ቀሊል እዩ ኢሉ በቲ ተለኣኣኺ ፍለሽ ለኣኸለይ። ላፕቶፐይ ከፊተ ምስ ረኣኽዎ ግና ምፍጣረይ ጸሊአዮ። ብሓደ ዝገበርናዮም ዘይግቡእ ቪድዮ ብሕቡእ ተቐሪጹ፣ ዋላ ኣብ ሓደ ቦታ ናቱ ምስሊ ብግልጺ ኣይረአን። ሹመይ ንህይወተይ ሰላም ክበሃል ይጽናሕ እሞ ታሪከይ ግና ከካፍለኩም። ኩሉ ዝሓለፍክዎ ብናይ ኣደይ ጻዕሪ፣ ጸሎትን ምትብባዕን እዩ ነይሩ። ኣቦይ ክሞት ተሎ ኣነ ገና ጓል 13 ዓመት ቆልዓ ነይረ። ድሕሪ እቲ ግዘ ጀሚሩ ኣደይ ኩሉ ጽቡቕ ነገራት ገይራ ብመዓርግ ተመራቒት ኮይነ። ገና ኣብ ናይ ሃይ ስኩል ምጅማረይ ብፍቕሪ ርክብ ምስኡ ዝኾንኩ ሰብ ክሳብ ብሓደ ሓዳር ምምስራት በጺሕና። ናይ ብሓቂ ከመይ ዝበለ ናይ ፍቕሪ ሰብ ከም ዝኾነ ክነግረኩም ኣይክእልን። ናይ ፍቕሪ ህይወተይ ናይ መጀመርታይ ኩሉ ነገር ዝረኣኹሉ ታሓጓስ ብዘለካ ነገር እምበር ብትምነዮ ክተምጽኦ ዘይከኣል ምዃኑ ዝተዓዘብኩሉ ናይ ህይወተይ ታሓጓስ መለክዒ ናይ ምንባረይ ትርጉም ሓቀኛ ፍቕሪ ዝረኣኹሉ ናይ ኣቦይ መተካእታ ሕዚ እውን ንዓይ ብጣዕሚ ለዋህ ሰብ እዩ። ካብ በዓል ገዛይ ክልተ ወዳት ወሊድና። ንሳቶም ድማ መናቱ እዮም። በዓል ገዛይ ንዓና ከንብር ዝኽእል ኣብ ናይ ግለሰብ ትካል ብጽቡቕ ደሞዝ ኣብ ዝለዓለ ቦታ ተመዲቡ ይሰርሕ። ኣነ እውን ብዝተፈላለዩ ግዜያት ኣብ ዝተፈላለዩ ትካል ይሰርሕ ነይረ። መናቱ ቆልዑት ምዕባይ ግና ብጣዕሚ ከቢድ ነይሩ። ንመናቱ ደቀይ ከዕቢ ን2 ዓመታት ዝኣክል ስራሕ ኣቋሪጸ። ኣብ ናይ ህይወት መንገደይ ዘይተሓሰበ ነገር ተፈጠረ። ዝፈትዋ ብዙሕ መስዋእትነት ከፊላ ንዓይ ናብዚ ዘብጽሐትኒ ንባዕላ ዝተጎድአት ኣደይ ሓሚማ። በዓል ገዛይ እውን ዘለዎ ኩሉ ወዲኡ ተለቂሑ እቲ ዝሓሸ ሕክምና ኩሉ ሞኪሩ። ዋላ ኣነ ኣብ ሓደ ትካል ተቖጺረ ይሰርሕ ስለ ዝነበርኩ፣ ብተደጋጋሚ በዚ ምኽንያት ካብ ስራሕ ይቐሪ ስለ ዝነበርኩ መጠንቀቕታ ወረቐት ተዋሃበኒ። ኣደይ ብቕልጡፍ ናብ ወጻኢ ኸይዳ ሕክምና ክትገብር ተዘይክኢላ ልዕሊ 6 ወርሒ ከም ዘይትጸንሕ ተነገረኒ። ናብቲ ናይቲ ዝሰርሐሉ በዓል ትካል ከይደ ኣብ እግሩ ወዲቐ ኣደይ ሓሚማትኒ በጃኻ ኢለ እናበኸኹ ለሚነዮ። ካብ ባይታ ብሓይሊ ኣልዒሉ ከም ዝበለኒ፣ "ጸገም የለን፣ ኣነ ክሕግዘኪ እየ፣ ክንደይ ቅርሺ እዩ ዘድሊ?" በለኒ። ኣነ እውን 1.2 ሚልዮን ብር ክብል መለስኩሉ። እሺ ይኹን፣ 1.5 ሚልዮን ብር ከልቅሐኪ እየ፣ ብናይ ግዘ ኺደት ትኸፍልኒ ኢኺ፣ ኣነ ሰብ ክሽገር ተሎ ኣይፈቱን በለኒ። ናይ ብሓቂ ብታሓጓስ ዓርሰይ ክስሕት ኢለ ነይረ። ንበዓል ገዛይ ናይቲ ቅርሺ መምጽኢ መንገዲ ተይነገርክዎ ስቕ በልኩ። ናይ ኣቦይ መሬት ምንባሩን ተሸይጡ ነደይ መሐከሚ ክኸውን ምውሳኑን ነገርክዎ። ምኽንያቱ እቲ ዘስርሐኒ ሰብኣይ ሂቡኒ ተዝብሎ ዝኹሉ ቅርሺ ብኸመይ ክህባ ይኽእል ኢሉ ናብ ካሊእ ጥርጣረ ክኣቱ እዩ ኢለ እቲ ሓቂ ሓባእኽዎ። ኣነ እቲ ዘድሊ ፎርምታት መሊአ ፈሪመ እቲ ቅርሺ ወሲደ። ነደይ ሒዘ ናብ ሃገረ ሂንድ ከይድና። ኣሕኪመያ እውን ድሒናትለይ ተመለስኩ። ሕዚ ንፈጣሪ ዝሓገዛ ጸሎት ዳገበረት ዓለም ተኣኽለኒ ኢላ ቆረበት። ሕዚ ኣነ ሕጉስቲ ኮይነ ኣለኹ። ኣብ ሓደ ንግሆ ናይቲ ትካል በዓል ገዛ ክሳብ ኦፊስ ኣጸውዐኒ። ዕድሚኡ ካብ 50ታት ብዙሕ ኣይውስኽን። ናብ ክፍሉ ኣትየ ኣብ ወንበሩ ኮፍ ምስ በልኩ ግና ትካልና ሕዚ እቲ ቅርሺ የድልዮ እዩ። ተኽኢልኪ ሕዚ ክትብና ትኽእሊ ዶ? በለኒ። ብሓቂ ደንጊጸ። ከመይ ኢለ፣ ካበይ ኢለ ብዝተሓተ ድምጺ ጠየቅክዎ። እሺ፣ ክልተ መማረጺ ክህበኪ። ቀዳማይ፣ እቲ ቅርሺ ኣብ 15 መዓልቲ ውሽጢ ናብ ትካል ምምላስ። ካልኣይ ድማ፣ ምሳይ ብዘይተገብአ መንገዲ ዋላ ተኾነ ናብ ፍቕሪ ምእታው በለኒ። ሓደ ሸውዓተ ግዘ ተየማዕተብኩ ኣይተርፍን። ካብ ኦፊስ ምስ ወጻኹ ግና ኣይኮነን ብሰለስተ መዓልቲ፣ ብሰለስተ ዓመት እውን ዝኾን ኣይነበረን። ድሕሪ ሰለስተ መዓልቲ ህሊናይ ሸይጠ ፍቓደኛነተይ ገሊጸ። ንመጀመርታ ግዘ ካብ በዓል ገዛይ ወጻኢ ምስ ካሊእ ደቂሰ። እዚ ሰብ እዚ ትኽክለኛ ርክብ ዘይመርጽ፣ ናይ ባዕሉ ስምዒት ጥራሕ ዘዳምጽ፣ ሓደ ሓደ ግዘ ድማ ጭክን ዝበለ ነገር ዝገብር ኮነኒ። እዚ ነገር ብተደጋጋሚ ቀጸለ። ደሓር ግና ኣነ እኮ በዓልቲ ሓዳር እየ፣ በጃኻ ከምዘይትግበረኒ በልክዎ። ሕልፍ ሓሊፍዎስ ብጣዕሚ ደስ በሃሊት ኢኺ፣ ፈትየኪ እየ እሞ ካባኺ ቆልዓ ክወልድ ይደሊ እየ ኢሉኒ ዓረፈ። ኣይኾንን ይኣኽለካ በልክዎ እሞ ከምኡ እንተኾይኑማ ቀሊል እዩ ኢሉ በቲ ተለኣኣኺ ፍለሽ ለኣኸለይ። ላፕቶፐይ ከፊተ ምስ ረኣኽዎ ግና ምፍጣረይ ኩሉ ጸሊአ። ብሓደ ዝገበርናዮም ዘይግቡእ ቪድዮ ብሕቡእ ተቐሪጹ ዋላ ኣብ ሓደ ናቱ ምስሊ ብግልጺ ኣይረኣን። ብድሕሪ እዚ እናተጻደፍኩ እታ ጸሓፊት ሰጊረ ናብ ናቱ ክፍሊ ኣተኹ። ከመይ ከምዚ ትገብር በልክዎ። ርሑቕ ዝሓስብ ሰብ ስለ ዝኾንኩ እንታይ ሓሲብኪ በለኒ። ንብዓተይ ተይሓሰብክዎ ብምዕጉርተይ ወረደ። ናብ በዓል ገዛኺ ዘይኮነ ክልእኾስ ናብ ብዙሓት ማሕበራዊ ሚድያ እየ ክለቆ። ብድሕሪ እዚ ደፊርኪ ናይ ምንባር ዓቕሚ እውን ኣየህልወክን ክብል ተዛረበኒ። ምፍጣረይ እናጸላእኹ ቆልዓ ስለ ምውላድ ክሓስበሉ ቁሩብ ግዘ ክህበኒ ለመንክዎ። ርክብና ግና ብሕቡእ ቀጸለ። በዓል ገዛይ ሕዚ እውን ብልውሃት ምንባር እናቐጸለ እዩ። ቆልዓ ንኽወልድ እውን ሓፍቲ እኮ ተድልዮም እያ እዩ ዝብለኒ ዘሎ። እንታይ ክገብር እዩ ዘለኒ? እቲ ሓቂ ንበዓል ገዛይ ተነጊረዮ ብጣዕሚ ክጸልኣኒ እዩ። ንቲ ሰብኣይ እውን ኣይኸውንን ተይለዮ ኣብ ኢዱ ዘሎ ናብ ተፈላለዩ ማሕበራዊ ገጽ ክለቆ እዩ። ዋላ ኣደይ ተኾነት ናይቲ ገንዘብ ዝመጸሉ መንገዲ ተፈሊጣ ብጣዕሚ እያ ብኣይ ክትሓዝን። ብሓቂ ዝገብሮ ጨኒቑኒ። እስከ ሓሳብኩም ኣካፍሉኒ። ሰላም ሰላም ተኸታተልቲ ማይኪ ሚድያ፣ ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።